እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ንሎሚ 6 ነሓሰ ምሸት ዝተዳለወ ዜናዊ መሰናድኦ ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መሰናድኦና ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣፈወርቂ ንላዕለዋይ ልኡኽ ስዑዲ ዓረብ ተቐቢሉ ኣዘራሪቡ። ውጽኢት ሃገራዊ መልቀቂ ፈተና ካልኣይ ደረጃ ተገሊጹ። ፈስቲቫል ማሕበረ ኮም ኤርትራውያን ነበርቲ ምብራቕ ካናዳ ብልዑል ሱታፌ ተኻይዱ። ቻይና ብጉዳይ ምትካል ሚሳይል ንኣሜሪካ ኣጠንቂቓ። ኣብ መንጎ ኔቶን ጣሊባንን ስምምዕ ክኽተም ዝሓሸ ተኽእሎ ከም ዘሎ ተገሊጹ። ሰሜን ኮርያ ራብዓይ ናይ ሓጺር ርሕቀት ባሊስቲካዊ ሚሳይል ፈተነ ኣካይዳ። ፕሬዚደንት ኢሳያስ ኣፈወርቂ ሎሚ 6 ነሓሰ ኣብ ሰዓታት ቀትሪ ብኣዛዚ ናይቲ ኣንጻር ሽበራ ዝቖመ ልፍንቲ ሓይልታት ሌተናንት ጀነራል ልኡል ፋሃድ ቢን ቱርኪ ቢን ዓብዱልዓዚዝ ንዝተመርሐ ላዕለዋይ ልኡኽ ስዑዲ ዓረብ ተቐቢሉ ኣዘራሪቡ። ኣብቲ ኣብ ኣዳራሽ ሃገር ዝተኻየደ ርክብ፣ ፕሬዚደንት ኢሳያስን እቲ ስዑዳዊ ልኡኽን ኣብ ምምዕባል ክልተኣዊ ዝምድና ኤርትራን ስዑድያን፣ ጸጥታ ዞባ ቀይሕ ባሕርን ዘተኮረ ዘተ ኣካይዶም። ኣብቲ ርክብ ብወገን ኤርትራ ኣዛዚ ሓይሊ ባሕሪ ሜጀር ጀነራል ሕመድ ካሪካረን ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያምን ተሳቲፎም። ብወገን ስዑድያ ድማ በዓል ስልጣን ስርሒታት ሓይሊ ባሕሪ ሜጀር ጀነራል የሕያ መሓመድ ዓሲሪ፣ ካብ እዚ ሓይልታት ልፍንቲ ብርጋደር ጀነራል ኻልድ ቢን መሓመድ ኣራማሊ፣ ከምኡውን ካብ እዚ ስርሒታት ሓይሊ ባሕሪ ብርጋደር ጀነራል ሓሰን ቢን ስዒድ ኣልሻህራኒ ዝርከብዎም ሰበ ስልጣን ተረኺቦም ነይሮም። ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ናይ 2019 ናይ ካልኣይ ደረጃ ውጽኢት ሃገራዊ መልቀቂ ፈተና ማለት ማትሪክ ሎሚ 6 ነሓሰ ብወግዒ ገሊጹ። እቲ ማእከል ናብ ኤሪና ኣብ ዝለኣኾ ጋዜጣዊ መግለጺ፣ ካብቶም ዝተፈተኑ 16,064 ተምሃሮ 40.8 ሚእታዊት መሕለፊ ነጥቢ ረኺቦም። ብመሰረት መግለጺ፣ ካብቶም ዝሓለፉ 15.1 ሚእታዊት ናይ ዲግሪ፣ 12.5 ሚእታዊት ናይ ዲፕሎማ፣ 13.2 ሚእታዊት ድማ ናይ ሰርቲፊኬት ነጥቢ ዘምጽኡ እዮም። ናይ 2019 ናይ ካልኣይ ደረጃ ሃገራዊ መልቀቂ ፈተና ማለት ማትሪክ ካብ 18 ክሳብ 23 መጋቢት ኣብ ውሽጢ ሃገር ከምኡውን ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራ ኣብ ሪያድን ጅዳን ንግስነት ስዑዲ ዓረብ ከም ዝተዋህበ ዝዝከር እዩ። ፈስቲቫል ማሕበረ ኮም ኤርትራውያን ነበርቲ ምብራቕ ካናዳ ኣብ ዝሓለፈ ቀዳመ ሰንበት ብልዑል ሱታፌ ተኻይዱ። ካብቲ ቦታ ንዝበጽሓና ሓበሬታ ሊድያ ተኽለማርያም ኣወሃሂዳቶ ኣላ። መበል 19 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ምብራቕ ካናዳ፣ ጽንዓት ብጽንዓት ንልምዓት ኣብ ትሕቲ ዝብል ቴማ፣ ካብ 3 ክሳብ 5 ነሓሰ ኣብ ከተማ ቶሮንቶ ብልዑል ሱታፌ ተኻይዱ። እቲ ብኣምባሳደር ነጋሲ ሰንጋል ዝተኸፍተ ፌስቲቫል፣ ብተሳትፎ ብርክት ዝበሉ ኤርትራውያን ነበርቲ ቶሮንቶ፣ ምብራቓዊ ካናዳን ሕቡራት መንግስታት ኣሜሪካን፣ ከምኡ'ውን መሓዙት ኤርትራ ደሚቑ ቀንዩ። ኣቦ መንበር ኣወሃሃዲ ሽማግለ በዓላት ኣቶ ተመስገን ትርፈ ኣብ ዘስምዖ ቃል፣ ናይ ሎሚ ዓመት ፌስቲቫል ኣብ ቅንያት ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን፣ ከምኡ'ውን ዝኽሪ ቀዳማይ ዓመት ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ይጽምበል ምህላዉ ፍሉይነትን ድምቀትን ከም ዘለዎ ኣብሪሆም። ፌስቲቫል ኣብ ምዕቃብን ምኹስኳስን ሓድነትን ጥምረትን ዜጋታት፣ ምውርራስ ባህልን ክብርታትን፣ ከምኡ'ውን ምልውዋጥ ሓበሬታ ብዛዕባ እዋናዊ ጉዳያት ሃገር ዓቢ ብልጫ ከም ዘለዎ ዝገለጸ ኣቶ ተመስገን፣ ንኹሎም ተሳተፍትን ኣበርከትትን ምስጋና ኣቕሪቦም። ኣብቲ ፌስቲቫል ጸሓፋይን ተመራማርን ኣቶ ኤልያስ ኣማረ ኣብ ህሉው ኩነታት ሃገርን ዞባዊ ምዕባለታትን፣ ከምኡ'ውን ንተራን ኣበርክቶን ኣብ ወጻኢ ዝነብሩ ኤርትራውያን ኣብ ህንጸት ሃገር ዘተኮረ ሰሚናር ኣካይዶም። እቲ ንሰለስተ መዓልታት ብውዕዉዕ ሃገራዊ መንፈስ ዝቐጸለ ዓመታዊ ፌስቲቫል፣ ብባህላዊ ምርኢትን ስፖርታዊ ንጥፈታትን ዝተሰነየ እዩ ነይሩ። ኣብ መዛዘሚ እቲ ፌስቲቫል፣ ኣብ ስፖርታውን ካልእን ውድድራት ንዝተዓወቱ ሽልማት ተዓዲሎም። ኣብ ንኡስ ዞባ ኣቑርደት ምምሕዳራት ከባቢ ካርሻምላ፣ ጉስጢ፣ ኢንገርነ፣ ወለተባርቕ፣ እንድራይብን ሰለስተ ምምሕዳራት ከባቢ ከተማ ኣቑርደትን ኣብ ክራማት ዝረኣዩ ተመሓላለፍቲ ሕማማት ንምቁጽጻር ወፈራታት ይካየድ ኣሎ። ኣብ ቤት ጽሕፈት ጥዕና እቲ ንኡስ ዞባ ሓላፊ ከባቢያዊ ጽሬት መንእሰይ ዳንኤል ኪዳነ ንኤሪና ኣብ ዝሃቦ ሓበሬታ፣ ዕላማ እዚ ዝሰላሰል ዘሎ መደብ ብሰንኪ መንከስቲ ጣንጡ ዝመጽእ ተመሓላለፍቲ ሕማማት ንምቁጽጻር ምዃኑ ብምሕባር፣ እቲ ዕማም ምርግጋጽ ጽሬት ከባብን ምንጻግ ጸረ ጣንጡ መድሃኒት ኣብ ኣስታት 20,000 መንበሪ ኣባይትን ከም ዘጠቓልል ገሊጹ። ቅድሚ ሕጂ ኣብ ውሽጢ ከተማ ኣቑርደት መድሃኒት ጸረ ጣንጡ ይንጸግ ከም ዘይነበረ ዝጠቐሰ መንእሰይ ዳንኤል፣ ሎሚ ዓመት ግን ኣብታ ከተማ እውን ብዕቱብ ተታሒዙ ይካየድ ከም ዘሎ ኣብሪሁ። እቲ ጸረ ጣንጡ መድሃኒት በቲ ግቡእ መምርሒ ምስ ዝንጸግ ንኣስታት ሰለስተ ወርሒ ከገልግል ከም ዝኽእል ብምብራህ ድማ፣ ንዝያዳ ኣድማዕነት ናይቲ ወፍሪ፣ ሕብረተሰብ ኣብ ከባቢኡ ዝርከብ መራብሒ ጣንጡ ጎዳጉዲ ክደፍንን ከባቢኡ ብጽሬት ክሕዝን ኣዘኻኺሩ። ኣብ ምንጻግ ጸረ ጣንጡ መድሃኒት ተዋፊሮም ዝርከቡ ኣብ ዝሃብዎ ሓበሬታ፣ ኣብ ምዕዋት እቲ መደብ ነበርቲ እተን ምምሕዳራት ከባቢ ንዝገብሩሎም ዘለዉ ምትሕብባር ኣመስጊኖም። ኣብ ሰገነይቲ ኣብ ማእከል ከተማ ዝርከብ ብውሕጅ ዝብሕጎግ ዝነበረ መዕርፎ ኣውቶቡስን መጸበዪ ሰብን ቢንቶ ስለ ዝተሰርሓሉ እቲ ዝነበረ ሽግር ተቓሊሉ። እቲ ፕሮጀክት ኣብ ውሽጢ ኣርባዕተ ኣዋርሕ ከም ዝተዛዘመ ዝሓበረ መራሒ ስራሕ ኣቶ ፍስሃየ ተስፋንኪኤል፣ ኣብቲ ዕማም ዝተዋፈሩ ንዘርኣይዎ ትግሃትን ተወፋይነትን ሞጊሱ። ኣካያዲ ስራሕ ንኡስ ዞባ ሰገነይቲ ኣቶ ዮሃንስ ገብረመስቀል ድማ፣ እቲ ዝተሰላሰለ ዕዮ ኣብ ምክልኻል ውሕጅን ዕልቕልቕን ጥራይ ከይተሓጽረ፣ ጽሬት ከተማ ኣብ ምውሓስ እውን ኣበርክቶ ከም ዘለዎ ገሊጾም። ክቡራት ተዓዘብቲ፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቕጽሉ ደጊመ ብኽብሪ ዕድም። ቻይና፣ ምምሕዳር ፕሬዚደንት ዶናልድ ትራምፕ ወጢንዎ ንዘሎ ኣብ ኤስያ ሚሳይል ናይ ምትካል ስጉምትን ሳዕቤናቱን ንምዕጋት ክትሰርሕ ምዃና ኣጠንቂቓ። ቤት ጽሕፈት ምክልኻል ኣሜሪካ ፔንታጎን፣ ሃገሩ ረብሓታታ ንምውሓስ ኣብ ዞባ ኤስያ ፓሲፊክ ናይ ማእከላይ ርሕቀት ሚሳይል ንምትካል ውጥን ከም ዘለዋ ምሕባሩ ዝፍለጥ ኮይኑ፣ እዚ ስጉምቲ እዚ ጸጥታዊ ስግኣት ከም ዝፈጠረላ ዝገለጸት ቻይና፣ ተግባራዊ ከይከውን ከም ትጽዕር ብ6 ነሓሰ ኣፍሊጣ ኣላ። ብዘይካዚ፣ ቻይና ሃገራት ኤስያ ፓሲፊክ ሚሳይላት ኣሜሪካ ኣብ መሬተን ክትከል ከፍቅዳ ከም ዘይብለን ኣዘኻኺራ። ምስ ኣሜሪካ ጥቡቕ ወተሃደራዊ ዝምድና ከም ዘለዋ እትግለጽ ኣውስትራልያ፣ እቲ ሚሳይል ኣብ መሬታ ክትከል ከም ዘይተፍቅድ ብ5 ነሓሰ ምሕባራ ኣይርሳዕን። ኣሜሪካ ነቲ ናይ ምትካል ውጥን ኣብ ተግባር እንተውዒላቶ፣ ብጉዳይ ንግዲ ምስ ቻይና ተፈጢሩ ዘሎ ዘይምቅዳው መሊሱ ክገፍሕ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ምምዕባል ናይ ማእከላይ ርሕቀት ሚሳይል ተካይዶ ዘላ ንጥፈታት እንተዘየቋሪጻቶ፣ ተመሳሳሊ ስጉምቲ ክትወስድ ምዃና ሩስያ ብ6 ነሓሰ ኣጠንቂቓ። ኣሜሪካ ንዘይምፍራይ ናይቲ ኣጽዋር ብዝምልከት ኣብ 1987 ምስ ሩስያ ንዝኣተወቶ ውዕል ብ2 ነሓሰ ብወግዒ ከም ዘፍረሰቶ ዝጠቐሱ ጸብጻባት፣ እቲ ስጉምቲ ኣብ መንጎ ክልቲኤን ሃገራት ውድድር ምምዕባል ኣጽዋር ከየስዕብ ስግኣቶም ይገልጹ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ እየን ቅድሚ 30 ዓመታት ተሰማሚዐን። ቅልውላው ኣፍጋኒስታን ብሰላም ንምዕራፍ ኣብ መንጎ ኪዳን ሰሜን ኣትላንቲክ ኔቶን ጣሊባንን ስምምዕ ክኽተም ዝሓሸ ተኽእሎ ከም ዘሎ ጸሓፊ እቲ ኪዳን ስቶልተንበርግ ብ6 ነሓሰ ገሊጹ። ሚስተር ስቶልተንበርግ ነዚ ዝሓበረ ወከልቲ ኣሜሪካን ጣሊባንን ኣብ ቀጠር ናይ ሻምናይ ዙርያ ዝርርብ የካይዱ ኣብ ዘለውሉ እዋን እዩ። እቲ ዝርርብ እወታዊ ምዕባለታት የርኢ ከም ዘሎ ዝጠቐሰ ሚስተር ስቶልተንበርግ፣ ኣብ ስምምዕ እንተበጺሖም ኔቶ ኣብ ኣፍጋኒስታን ክጸንሕ ኣድላይነት ከም ዘይብሉ ኣረዲኡ። ወከልቲ ክልቲኦም ወገናት ኣቐዲሞም ኣብ ቀጠር ኣብ ዘካየድዎ ናይ ሸውዓተ ዙርያ ርክብ፣ ሰራዊት ኔቶ ኣብ ውሽጢ 18 ኣዋርሕ ካብ ኣፍጋኒስታን ክወጽእ፣ ድሕሪኡ ድማ ስምምዕ ሰላም ክኽተሙ ኣብ ኣፈናዊ ምርድዳእ ከም ዝበጽሑ ጸብጻባት የረድኡ። ኣሜሪካ ምስ ጣሊባን ቅድሚ 2020 ኣብ ስምምዕ ክትበጽሕ ከም እትኽእል እያ ትእምት ዘላ። ኣብ ኣፍጋኒስታን ን18 ዓመታት ዝቐጸለ ወተሃደራዊ ምትእትታው፣ ኩነታት ናይቲ ሃገር መሊሱ ከጋድድ እምበር ከመሓይሽ ከም ዘይተራእየ ጸብጻባት ይጠቕሱ። ሰሜን ኮርያ ኣብ ውሽጢ ክልተ ሰሙን ራብዓይ ናይ ሓጺር ርሕቀት ባሊስቲካዊ ሚሳይል ፈተነ ብ6 ነሓሰ ኣካይዳ። ሓባራዊ ወተሃደራዊ ልምምድ ደቡብ ኮርያን ኣሜሪካን ብ5 ነሓሰ ከም ዝጀመረ ኣብ ዝግለጸሉ ዘሎ እዋን እዩ ሰሜን ኮርያ ነዚ ሓድሽ ፈተነ ተካይድ ዘላ። በዚ ድማ እዚ ሰሜን ኮርያ ናብ ምብራቓዊ ሸነኽ ማያዊ ግዝኣታ ዘካየደቶን ኣስታት 450 ኪሎ ሜተር ዝተጓዕዘን ናይ ሓጺር ርሕቀት ባሊስቲካዊ ሚሳይል ነቲ ብትሪ ክትኩንኖ ዝጸንሐት ወተሃደራዊ ልምምድ ዘለዋ ተቓውሞ ንምግላጽ ዘካየደቶ ምዃኑ እዩ ዝጋዋሕ ዘሎ። ሃገሩ ንጉዳይ ሓውሲ ደሴት ኮርያ ብዲፕሎማስያዊ መዳይ ንምፍትሑ ዘለዋ ድልየት ዘነጸረ ኣፈኛ መንግስቲ ሰሜን ኮርያ ኣብ ዝሃቦ መግለጺ፣ እንተኾነ ግን ደቡብ ኮርያን ኣሜሪካን ዘካይድኦ ዘለዋ ወተሃደራዊ መናውራ ምስ ዘየቋርጽኦ ካልእ ኣማራጺ ከተናዲ ዝእግማ ከም ዘየለ ኣስሚሩሉ። ደቡብ ኮርያን ኣሜሪካን ኣብ ወሰናስን ዶባታን ማያዊ ግዝኣታን ዘካይድኦ ብዝተራቐቐ ኣጽዋር ዝተሰነየ ሓበራዊ ወተሃደራዊ ልምምድ ነቲ ምስ ክልቲኡ መንግስታት ዝተበጽሐ ዲፕሎማስያዊ ስምምዓት ዝጥሕስ ምዃኑ እትገልጽ ሰሜን ኮርያ መጠንቀቕታ ናብቶም ኲናት ዝጽሕትሩ ኣካላት ደቡብ ኮርያ ክትብል ዝገለጸቶ ተኸታታሊ ፈተነታት ናይ ሓጺር ርሕቀት ሚሳይላት ከተካይድ ምጽንሓ ይፍለጥ። እቲ ፈተነታት ፕሬዚደንት ዶናልድ ትራምፕን ኪም ጆን ኡንን ኣብ ዶባት ክልቲኤን ኮርያታት ብምርኻብ ደስኪሉ ንዘሎ ካብ ህሉው ኒውክሌሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ ንምርግጋጽ ዝካየድ ዲፕሎማስያዊ ጻዕሪ ዳግም ክበራበር ድሕሪ ምስምምዖም ይካየድ ብምህላዉ፣ ጉዳይ እቲ ዞባ ዳግማይ ናብ ቀራና መንገዲ ከየምርሕ ዘስግእ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ስግኣቶም ዝገልጹ። እንተኾነ ግን በቲ ፈተነ ብቐጥታ ዝጽለዋ ደቡብ ኮርያ፣ ኣሜሪካን ጃፓንን እቲ ፈተነ ኣብ ጸጥተአን ዝፈጥሮ ኣሉታዊ ጽልዋ ይኹን ስኽፍታ ከም ዘየለ ብምግላጽ፣ መንግስቲ ሰሜን ኮርያ ተበጋጊሱ ንዘሎ ዲፕሎማስያዊ ጻዕሪ ዝዘርግ ስጉምቲ ካብ ምውሳድ ክሕይብ ጸዊዐን። ኣሜሪካ ኣብ መሬታ ዝርከብ ኩሉ ዋኒን መንግስቲ ቬኔዙዋላ ክድስክል ብ5 ነሓሰ ትእዛዝ ኣመሓላሊፋ። እዚ ብምምሕዳር ፕሬዚደንት ትራምፕ ዝተወስደ ሓድሽ ስጉምቲ ካብቲ ኣቐዲሙ ኣብ ልዕሊ ቀንዲ ምንጪ ኣታዊ ቬኔዙዋላ ዝኾነ ጽላት ዕደና ነዳዲ፣ ፊናንሳዊ መሓውራት መንግስቲ ቬኔዙዋላን ሓያሎ ሰብ መዚ እታ ሃገርን ዝተወሰደ እገዳታት ዝተረረን ዝሰፍሐን ጽልዋ ከም ዝህልዎ ክኢላታት ይሕብሩ ኣለዉ። እቲ ፕሬዚደንት ትራምፕ ብኽታሙ ዘጽደቖ ሓድሽ ቁጠባዊ ማሕንቆ ብመንግስቲ ቬኔዙዌላ ዝውነን ይኹን መንግስቲ ቬኔዙዌላ ብልፍንቲ ዝውንኖ ዝኾነ ዓይነት ኣብ ኣሜሪካ ዝርከብ ዋኒን ንዘይተወሰነ እዋን ዘደስክል እዩ። እንተኾነ ግን ምስታ ሃገር ቅርበት ዘለዎም ተንተንቲ እዚ ሓድሽ ስጉምቲ ምምሕዳር ፕሬዚደንት ትራምፕ ኣብ ልዕሊ መንግስቲ ፕሬዚደንት ኒኮላስ ማዱሮ ኣቐዲሙ ዝተወስደ እገዳታትን ቁጠባዊ ማሕንቆታትን ክሰርሕ ከም ዘይከኣለ ዘመልክት ምዃኑ የነጽሩ። መንግስቲ ቬኔዙዌላ ኣሜሪካ ብሰንኪ ጽኒዓቶ ዘላ እገዳታት፣ ማሕንቆታትን ክርደናን ንህዝቡ ኣድላይ ምግቢ ይኹን መድሃኒት ከእቱ ተሸጊሩ ከም ዘሎ ብተደጋጋሚ ክኸስስ ምጽንሑ ይፍለጥ። ብ6 ነሓሰ ኣብ ዞባ ሳይበርያ ናይ ሩስያ ኣብ ወተሃደራዊ መኽዘን ብዘጋጠመ ሓደጋ ነትጒ ሰብኣውን ንዋታውን ጉድኣት ወሪዱ። በቲ ሓደጋ ብውሕዱ 11 ሰባት ከም ዝቖሰሉ ዝሓበሩ ሰብ መዚ ሩስያ ዓሰርታት ኣሽሓት ከም ዝተመዛበሉ ኣረዲኦም። በዚ ዛጊት ጠንቁ ዘይተነጸረ ነትጒ ከቢድ ንዋታዊ ዕንወት ከም ዝሰዓበ እዮም እቶም ሰበ ስልጣን ብተወሳኺ ዝገልጹ። ኣብ ዞባ ሳይበርያ ሓያል ባርዕ መሮር ተኸሲቱ ከም ዘሎ፣ በዚ ድማ ጠንቂ ናይቲ ነትጒ ንሱ ክኸውን ከም ዝኽእል ግምታት ኣሎ። ነቲ ሓደጋ ነትጒ ብዝምልከት መርመራ ይካየድ ኣሎ። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦ ዝተፈጺሙ ኣሎ። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ንኡስ ዞባ ሰገነይቲ ካብ 30 ሓምለ ክሳብ 4 ነሓሰ ክካየድ ዝቐነየ ዝተፈላለየ ስፖርታዊ ንጥፈታት ብውዕዉዕ መንፈስ ተዛዚሙ። እቲ ንኣርባዕተ ሳምንታት ክካየድ ዝቐነየ ሻምፒዮን ናይቲ ንኡስ ዞባ ኣብ ውድድራት ኩዕሶ መርበብ ናይ ካልኣይ ዲቪዥን ደቂ ኣንስትዮ ዘካየድዎ ጸወታ፣ ጋንታ ኣባጥመር ንጋላክሲ 2 ብ1 ክትረትዓ እንከላ፣ ኣብ ዓውዲ ስፖርት ኩዕሶ እግሪ ጋላክሲ ንስቴላ 2 ብ1፣ ብሓፈሻ ደቂ ተባዕትዮ ካልኣይ ዲቪዥን ኣብ ዝገበርዎ ግጥማት ድማ፣ ጋንታ ፍቕሪ ብ19 ነጥቢ ቀዳመይቲ ክትከውን እንከላ፣ ካልኣይቲ ጋንታ ጽንዓት ብ18 ነጥቢ፣ ሳልሰይቲ ጋንታ ንስሪ ብ15 ነጥቢ ብምእካብ ተዓዊተን። ኣብ ተመሳሳሊ ውድድርን ጸወታን ናይ ቀዳማይ ዲቪዥን ማይ ሰገን ምስ ማይ ምጉዶም ናይ ፍጻመ ጸወተን ኣሰላሲለን። ኣብዚ ብወገን ክልቲኤን ጋንታት ተመዛዛኒ ዝነበረ ግጥም ማይ ምጉዶም ኣብ ሓምሻይ ደቂቕ ካብ ፍጹም ቅላዕ ኣሌክሳንደር ክፍለማርያም ብዝረኽበታ ሸቶ ንዕረፍቲ 1-0 መሪሓ ወጺኣ። ጸወታ በዛ ሸቶ እዚኣ ዝዛዘመ ሲሉ ዝቐረበሉ ህሞት፣ ዝለዓለ ኢድ ናይቲ ግጥም ሒዛ ዝወዓለት ማይ ምጉዶም ንዓወታ እተራጉድ ሸቶ ኣብ ሓሙሽተ ተወሳኺ ግዜ ናይቲ ግጥም ካብ ኣማኑኤል ተስፋሚካኤል ብዘበርከተላ ካልኣይቲ ሸቶ ንዓወታ ክውን ገይራቶ። በዚ ድማ ሻምፒዮን ንኡስ ዞባ ሰገነይቲ ኮይና። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተቐቢሎም። ኤርትራዊ ፕሮፌሽናል ተቐዳዳማይ ክለብ ኣስታና መርሃዊ ቅዱስ ኣብ ፖላንድ ዝሳተፎ ዘሎ ቱር ፖሎኝ ትማሊ ብናይ ሳልሳይ መድረኽ ውድድር ቀጺሉ ነይሩ። ተቐዳደምቲ ካብ ቸርዞው ተበጊሱ ኣብ ዛብርዜ ዝተዛዘመ ናይ 150.5 ኪሎ ሜተር ውድድር እዮም ኣካይዶም። እዛ ናይ ትማሊ መድረኽ ብኹሉ መዳያ ክትረአ እንከላ ካብታ ዝሓለፈት ፍኹስ ዝበለት ኮይና እያ ቀሪባ። ኣብዚ ብሓፈሻ ተቐዳደምቲ ኣብ ሰዓት 43.065 ኪሎ ሜተር እናተሓንበቡ ኣብ ፍጻሜ ዝበጽሑላ መድረኽ ኣባል ቦራ ሃንስግሮህ ጀርመናዊ ፓስካል ኣከርማን ንውድድሩ ብ3 ሰዓትን 29 ደቂቕን 41 ካልኢትን ቀዳማይ ኮይኑ ኣብ ፍጻመ ክበጽሕ እንከሎ፣ ተቐዳዳማይ ጃምቦ ቪዝማ ኔዘርላንዳዊ ዳኒ ፖፔል ድማ ካልኣይ ኮይኑ። ካብ ዕዉት ናይዚ መድረኽ ግዜ ዘይከሰረ ኤርትራዊ መርሃዊ ቅዱስ መበል 48 ተርታ ሒዙ ኣትዩ። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ሰለስተ ውድድራት ቱር ፖሎኝ 2019 ፓስካል ኣከርማን ብ9 ሰዓትን 59 ደቂቕን 57 ካልኢትን ግዜ ንናይ ግዜ ማልያ ይቕልስ ኣሎ። ኣብዛ ማልያ 24 ካልኢት ተበሊጹ መበል 32 ዝነበረ መርሃዊ ቅዱስ ድማ ናብ 30 ደይቡ። ብዘይካዚ ኣከርማን ንናይ ነጥቢ ማልያ እውን 58 እዩ ባዕሉ ዝመርሓ ዘሎ። ፈረንሳዊ ቻርለስ ፕላኔት ንናይ ኣንበሳ ዓቐብ እትወሃብ ማልያ ብሽዱሽተ ነጥቢ ዝመርሕ ዘሎ ተቐዳዳማይ እዩ። ብጋንታ ደረጃ ቦራ ሃንስግሮህ ብ30 ሰዓትን 01 ደቂቕን 03 ካልኢትን ቀዳመይቲ ኣላ። ኣብ 13 ተርታ ዝነበረት ናይ መርሃዊ ቅዱስ ጋንታ ኣስታና ድማ ናብ 10ይ ደረጃ ሓኺራ ኣላ። እዚ ከምዚ ኢሉ እንከሎ፣ ኣብዚ ንመበል 78 ግዜኡ ዝካየድ ዘሎ ቱር ፖሎኝ፣ ቤልጂማዊ ተቐዳዳማይ ክለብ ሎቶ ሱዳል ብጆር ላብራክት ኣብ ናይ ትማሊ መድረኽ ብዘጋጠመ መውደቕትን ከቢድ ማህሰይትን ብህይወት ክሰርር ከም ዘይከኣለ ይግለጽ ኣሎ። እዚ ቤልጂማዊ ተቐዳዳማይ ኣብ መበል 22 ዕድሚኡ ካብዛ ዓለም ብሞት ተቖጽዩ። ንኽብርን ዝኽርን ናይዚ ተቐዳዳማይ ክብሉ ድማ ኣካየድቲ ናይዚ ውድድር ራብዐይቲ መድረኽ ካብቲ ተሰሊዑላ ዝነበረ ናይ 173.3 ርሕቀት ናብ 133.7 ኪሎ ሜትር ስሒቦማ ምህላዎም ተገሊጹ። ቱር ፖሎኝ ሸውዓተ መድረኻት ዘጠቓለለ ኮይኑ፣ ብUCI ድማ ናይ ክልተ ሓይሊ ፈረስ መዐቀኒ ኣለዎ። እንግሊዛዊት ክለብ ክሪስታል ፓላስ ንናይ ቅድም ተኸላኻላይ ክለብ ቸልሲ ጋሪ ካሂል ከም ዘፈረመቶ ሓቢራ። ኣብዚ እዋንዚ ምስ ቸልሲ ዝነበሮ ውዕል ኣብ ዝሓለፈ ወርሒ ግንቦት ዝዛዘመ ኣብ መስመር ምክልኻል ዝነጥፍ ጋሪ ካሂል ምስታ ጋንታ ብምዃን ጽዋእ ቻምፒዮንስ ሊግ፣ ኤውሮጳ ሊግን ብዘይካዚ ክልተ ግዜ ንኤፍኤ ካፕ፣ ሊግ ካፕን ኣልዒሉ እዩ። ወዲ 33 ዓመት ጋሪ ካሂል 290 ጠቕላላ ጸወታ ምስ ቸልሲ ከካይድ እንከሎ፣ ድሕሪ ጆን ቴሪ 2017 ካብታ ጋንታ ጠቕሊሉ ምፍናው ድማ ሓለቓ ጋንታ ብምዃን ኣብ ብዙሕ ጸወታት ተዋሲኡ እዩ። ዝሓለፈ ዓመተ ስፖርት ትሽዓተ ጸወታታት ጥራይ ነዛ ክለብ ወኪሉ ዝተጻወተ ጋሪ ካሂል፣ ድሕሪ ምስ ክሪስታል ፓላስ ብናጻ ምስጋሩ፣ ዘለኒ ተመክሮ ምስዛ ሓዳስ ጋንታ ኮይነ ክቋደሶ ኣዝየ ተሃንጥየ ኣለኹ ክብል ተዛሪቡ። ብራይተን ንኣንቀሳቓሲ ኣካል ክለብ ብሬንፎርድ ዝኾነ ኣጥቃዒ ኒየል ማውፓይ ከም ዝዓደገቶ ትገልጽ ኣላ። እዚ ምስ ሻምፒዮንሺፕ ትርከብ ጋንታ ዝጸንሐ ወዲ 22 ዓመት ተጻዋታይ ብብዙሓት ክለባት ፕሪምየር ሊግ ዝኾና ክጥመት ጸኒሑ እዩ። እታ ኣብዚ ክረምቲ ብዙሕ ሸመተ ተጻወቲ ዘካየደት ኣስቶን ቪላ እውን ንምዕዳጉ ሕቶ ኣቕሪባ ጸኒሓ እያ። ይኹን እምበር ብራይተን ብ20 ሚልዮን ፓውንድ ምስኣ ጸንቢራቶ ኣላ። እዚ ንክለባት ኒስ ሴንት ኢቴን ወኪሉ ዝተጻወተ ፈረንሳዊ ምስ ብሬንፎርድ ኮይኑ ኣብ ዝሓለፈ 43 ዘካየዶ ግጥማት 25 ሹታት እዩ ኣቑጺሩ። ማርሰይ ንኣርጀንቲናዊ ዳሪዮ ቤነዴቶ ከም ዝዓደገቶ ኣፍሊጣ። እዚ ናይ ቅድም ተጻዋታይ ክለብ ቦካ ጁኒየርስ 14 ሚልዮን ፓውንድ ዝበጽሕ መጠነ ገንዘብ ወጻኢታት ተገይሩሉ እዩ ምስ ማርሰይ ተጸንቢሩ ዘሎ። ኣብዚ ክረምቲ ካልኣይ ማርሰይ ዝገዝኣቶ ተጻዋታይ ኮይኑ ድማ ንረኽቦ። ወዲ 29 ዓመት ቤነዴቶ ካብ 34 ምስ ቦካ ጁኒየርስ ኮይኑ ዘካየዶ ጸወታታት 34 ብስሙ ኣመዝጊቡ። ምስ ክለባት ሜክሲኮ ዝኾና ቲዥዋን ኣሜሪካን ቅድሚ ሕጂ ዝተጻወተ ቤነዴቶ ኣርባዕተ መናጩ ምስ ሃገራዊት ጋንትኡ ኮይኑ ዓቲሩ እዩ። ማንቸስተር ዩናይትድ ፓውሎ ዲባላ ዘይሰልጣ መሲሉ ቀሪቡሉ ዘሎ እዋን ኣዒንታ ናብ ማሪዮ ማንዚጉች ኣዚራ ኣላ ይበሃል። ነዚ ተጻዋታይ ብሉካኩ ንምቕያር ድማ ተበጊሳ ምህላዋ ይግለጽ ኣላ። ብማውሪዚዮ ሳሪ ኣብ ጁቬንቱስ ከም ብዘይደለ ተሓቢርዎ ዘሎ ክሮኤሽያዊ ማንዙጊች ማንቸስተር ዩናይትድ ንዓመት 6.2 ሚልዮን ፓውንድ እናኸፈለት ክተጻወቶ ኣብ ስምምዕ በጺሓ ምህላዋ እዩ ብተወሳኺ ጽንጽንታ ዘሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።